عسرت زبلتو تقمتات نجوز فتم صوتها وركب سلام زخبركم تختاتلتي نلومي كم تلمود نعاخم يبقعوا بمبال كابزد حساسنايو اب امراون اكالاون طعنانا عبا استواصون تقمن زركبو بزعبا صوتها وركب اب اوان وقحتا زفتصميم نمكتتالكم بخبر ندعدنكو نابتحستياتم فلتات حيليوم فلتات برهانيم ازي سلا زخونه دما فلتات زملو تكباره امناي معلتاو غعزنا مسنكايد عوتات زين خونلو ابنت يبلنان سلازي اب كل مدياتنا بحفشا اب صوتاو ركب دما بفلاي لنفس وقفنا ربح زبل فلتات كلونا زصلع كوينو ايسمعنن مغنياتو سغاو ركب بوهدت كلتا سبات زفتر سمعت بمخانو نت حدا بحتا نت حرق انزا كون ايغبان امريكا وناني بلي امرو والتر راسل بزعبا سغاو ركب بحصر زبل ترجمن مرداتان كبن كلو كمزي يبل صوتاو ركب من مقال ميزاناوي كونات كوينو كلتاو باغي ناب حدا حسابات من تصر مالتيو يبلنام سلازي سغاو ركب حركابتي بفطاري ዝተوهبنا ባህሪው ጸጋታት ካብ ኮነም ነዚ መግለጽ አልቦ ዝኾነ ተሃራፍ ስምዒት አጋብን እኹል ፍልጠትን ክንድልበሉ ብግዲ ይግባም እንተ ዘይኮይኑ ግን ናይ ጸውታው ርክብ መንገዲ ብዘይ እኹል አፍልጦ እንተ ተጓዒዝናዮን ተተማላሊስናሉን ድሌት ስጋው ሸውሃትና ሓደ መዓልቲ ናብ ጉዝ ወይ ስምዒት አልቦ ክቅየር ምኻኑ ዘይሰሓት ሓቂዩም እሞንስ ካብ ኮነ ተሓቂ مقرتات صوتاو ركب دما دراتات ألبو كاب كونو مبار بسنفلتاتاو مصنعتي تحجزنا اب زخون اوان بوتان كونتاتن كنستمعرو يغبام بفلاي دما اب اوان غون فصمو صوتاو ركب حلف زبله ربحتا سلازلو ملؤ تحستو بزغبا كتردو جوان بلكم نغوم سوغخه صحي برهويلا نامرج ጮራታ ሰዲዳ معلتنا مسبسرت بأخل لقاس عجبنا تنسينا تبرابيرنا ناي معتاو نطفتاتنا بصبو كان السلاسل كامل مود فلما نطلبو وعيبون شاهي وي صبايوم كيلاتات عودي سنوسيب بزكايدو مصنعتين نغو تسيكا صوتاو ركب مفصام كاوعيز ستن العلي اكلنا نامرنان ابرابيرو كمزو علن بزحت قلب زيبولم عبيت طقمتات كم زلون غليصوم كم نفلطو صوتاو ركب لعلت زهبنا باهتا عقبت مقرق انزان فنتازين كمرهانيت كوينو نخم ጭንቀትን ወጥርን አሙፍዋስ አዙስ ተራና በርኩተን ከም ዘለውዩ ዝገለጽ በዚ መንጥር ድማ ንጎረቃስ አጊብና አብስተንሳዳሉ ግዜ ጸውታው ርክም ስንፍጽም አብጥዕናና ኮይነ ህይወትና ውጽኢታው ረብሐታት ከም ንጓናጽፍ አይጠራጥርኒም ተማራማሪ አውዲስ ነወሲብ ዶክተር ቢቨርሊ ዊፕል ጸውታው ርክብ አብንፍጽመል እዋን ኢንዶርፊንስ ማለት አውሽት አካላትና ዝርከቡ ባህራውያን መህድእ ቃንዛ ይንስዕሞ አፍወሳ ቃንዛ ርእሲ ምጉልዓጽ ክሳድን ነድሪ መላግቦን በቁልጥፍ ከም ዝነጥፉን ከም ዝፍውስልናን ኣብቲ ዘካይዶ መጽናዕቲ ገሊጽዎ ይርከብ ኩብራ ተኸታተልትናም እቲ ካብ ጸውታው ርክብ ንረኽቦን ንረብሖን ጥቕምታት ኣዝዩ ብዙሕ እኳ እንተኾነም ካብኡ ሕልፍ ዝበለ ጥቕምታት ንግሆ ዝፍጸሙ ጸውታው ርክብ ብመጠኑ 10 ምን ስንጠቅስ ድማ ቀዳማይ ንጓ አካላትና ኣብ እዋን ምብርባር ስለዝርከብ ብመንጽር ድማ ቴስቶስትሮን ማለት ኣብ መስርሕ ዘርእን ወሲባዊ ባህታን ዝነጥፉ ባእታታት ኣብዚ እዋን ኣብ ጽቡቕ ደረጃን ምምስራሕን ይርከቡ ብምዃኖም ካብቲ ናይ ካልእ ኣብ ዝኾነ እዋንን ግዜን ንፍጽሞ ርክባት ሕልፍ ብዝበለ ጥቕምታት ተመሊኦም ነቶም ናይ ጸውታዊ ርክብ ዘላዕሉ ሆርሞንስ ኣብ ምቹእ እዋን ንኽርከቡ ዓብ ሓገዝ ከም ዘበርክቱ በቲ ኣብ 2013 ዝተኻየደ መጽናዕቲ ዓውዲ ስነ ወሲብ ተረጋጊጹሎም ካልኣይ ጸውታዊ ርክብ ነቶም ቴስትሮንስ ዝበሃሉ ባእታ ከብ ስለ ዘብሎም ኣብ ኣዕጽምትናን ጨወዳታትናን ድላለ ብምፍጣር ጽቡቕ ኮሌስትሮል ከም ዝህቡና ይሕበር ሳልሳይ ካብ ድቃስና ኣብ ንትሰኣሉ እዋን ጸቕጢ ደምና ከም ዝልዕልዮም ዶካተር ዝሕብሩ ኮይኑ ግን ጸውታዊ ርክብና ናብ ንብርዓቕን ክመልሶ ልዑል ተኽእሎ ከም ዘለዎ እቶም ክኢላታት ወሲኾም ይገልጹ ራብዓይ ብወገን ደቂ ተባዕትዮ ኣብቲ ኣብ እዋን ወጋሕታት ዝፍጸም ጸውታዊ ርክብ ካብ ናይ ካልእ እዋን ወሲባት ሕልፍ ዝበለም ስምዒታቶም ንንውሕ ዝበለ ደቓይቕ ክጸንሑ ከም ዝኽእሉ ተነጺሩ ከም ዘሎ ይገለጽ ሓምሻይ
بتي أب 2010 كاب استخايد مصنعتون ناي ጭንቀት هرمونس ማለት ካብ ድቃሶም ዝተበራብሩ ጭንቀት ንዘስዕበሎም ሰባት ንጎዝ ፍጸም ጸውታዊ ርክብ ፍቱን መድሃኒት ከም ዝኾነን ምስ ዝፍጽሙ ንምሉእ መዓልቲ ፈኺሶም ከም ዝውዕሉን ጸብጸባት እቲ መጽናዕታዊ ጽሑፍ ይሕብረና ሻድሻይ ጸውታዊ ርክብ ከም ጽዑቕ ኣካላዊ ምንቅስቓስ ከም ዝጽብጸቡን ብመሰረት መጽናዕቲ ሃርቫርድ ሜዲካል ስኩል ተረጋጊጽሎም ስጋዊ ርክብ ሽሕ እኳ ክንዲ ጉያ ኣብ ሓደ ሰዓት እንጎዮ ኣይተዓቀን ደኣምበር ዝኾነ ሰብ ወሲብ ኣብ ዝፍጽመሉ እዋን ኣብ ሓደ ደቂቕ 5 ካሎሪ ስለ ዘቃጽል ማዕረ ንጎ ተንሲእካ ናይ እግር ጉዕዞ ወይ ድማ ወክ ከም ዘካይድካ ከም ዝሕሰብ ልክዕ ከም ስፖርታዊ ምንቅስቓስ ዮጋ ከም ዝጠቕመናን እቲ መጽናዕቲ ብተወሳኺ ይሕብረና ሻውዓይ ኣብ ኣእምሮና ዝርከብ ዶፓማይን ዝተባህለ ናይ ጽቡቕ ስምዒት ዝፈጥሩ ሆርሞንስ ከም ዘበራብረልናን ከም መድሃኒት ኢቡፕሮፊን ከም ዝገልግልን ተገሊጹ ሻምናይ ኣብ 2015 ዝተኻየደ ተመሳሳሊ መጽናዕቲ ከም ዘነጽሮውን ንጎዝ ፍጸም ጸውታዊ ርክብ ማዕረ ቪታሚን ሲ ኣብ መስርሕ ኢሚዩን ሲስተም ማለት ኣብ ምክልኻል ባክተርያም ቫይረስን ጀርምስን ዓብ ተራ ከም ዘለዎ ብመሰረት ጸብጸባት እቲ መጽናዕቲ ተረጋጊጹ ከም ዘሎ ይንገር ታሽዓይ ኣብ ሰሙን 3 ግዜ ጸውታዊ ርክብ ዝፍጽሙ ሰባት ካብቶም ዘይፍጽሙ ሰባት ብዓመታት ንኣሽቱ ከም ዝመስሉ ተረጋጊጹ እዚ ዝኾነ ምኽንያት ድማ እቶም ኣብ እዋን ስጋዊ ርክብ ዝርከቡ ዝለዓሉ ባእታታት ከም ኦክሲቶሲን ቤታ ኢንዶርፊንስ ኣንቲ ኢንፍላማቶሪ ሞለኪውልስ ቀልጢፍና ንኸይንኣርግ ዕዙዝ ተራ ዝጻውቱ ስርዓተ ባእታታት ብምዃኖም ቀልጢፉ እርጋን ከየጥቃዕና ከም ዝከላኸሉልና ይሕበር ዓስራይ ዝበዝሐ እዋን ዕውታት ሰባት ብእዋኑ ተንሲኦም ንጥፈታቶም የሰላስሉ ዝብሃል ኣወጋሕታ ተንሲእካ ጸውታዊ ርክብ መፍጻምውን ምዚ ስነ ፍልጠታዊ ብሂል ከም ዝሳነም መጽናዕቲ ክኢላታት ስነ ወሲብ ይሕብረና ሃንደበት ኣወጋሕታ ዝካየድ ጸውታዊ ርክብ ጽቡቕ እኳ እንተኾነም ብመደብ ማለት ክፍለ ግዜ ፈሊኻ እተካይዶ ስጋዊ ርክብ ግን ዝያዳ ተመራጺ ከም ዝኸውን ኣይጠራጥርን ክቡራት ተኸታተልትና ገለ ሰባት ቂር ክብሎም ዝኽእል ንጎ ብምዃኑ ናይ ግዜን ካልእ ጸገማትን ኣብ እምሮና ፈለማ ብልጭ ዝብሉ ሕቶታት ክኾኑ ይኽእሉ እዮም ንዕኡ መፍትሒኡ ብዝምልከት ድማ እቲ መጽናዕታዊ ጽሑፍ ከምዚ ብምባል ይገልጸልና ዝዓበየ ስክፍታ ንጎ ብምዃኑ ንስኻ ወይ መጻምትኻ ኣብ ሙድ ዘይክትህልዉ ወይ ኣብ ሓድሕድኩም ከይጨኑ ትስከፉ ትኾኑ ኢኹም ነዚ ግን ብምትንኻፋትን ምድርራዝን ብፍላይ ድማ ኣብ ስሚዕታት ዝለዓል ክፍሊ ኣካላት ከም ኣፍ ጡብ እዝንን ክሳድን ብምስዓም ስሚዕታትኩም ከተበራብሩ ከም ትኽእሉን ኣርማዓይ ከም ዝኾነን ነቲ ዝነበረ ስክፍታ ከም ዝኣልዩን ኣይጠራጥርን ናይ ግዜ ጸገማት ከይጋጥመካ ትሰግእ እንተረኣኹንካውን ሞባይልካ ኣላርም ብምምላእ ድሕሪ ሙሉእ ውነኻ ምስ ተበራበርካን ቅድሚ ነብስኻ ምሕጻብካን ካብ 20 ደቂቕ ክሳብ 1 ሰዓት ዘሎ ግዜ ብመደብ ፈሊኻ ዕግበትን ጥዕናዊ ጥቕምታትን ትኽዕብተሉ ሃዋህው ምፍጣር ብሉጽን ተመራጽን ከም ዝኾነ ይረጋገጽ ካልእ ዝሓሸን ዝበለጸን ኣማራጺ እውን ብሓንሳብ ምስ መጻምትኻ ብምዃን ነብስኻ እናተሓጸብካ በቲ ሓደ ነቲ ዘይተበራበረ ኣካላትካ ተበራብሮ በቲ ካልእ ድማ ግዜ ክትቁጥብ ከም እትኽእልን ፎኺስካን ደስ ኢልካ ከም ትውዕልን ርጉጽ እዩ ክቡራት ተኸታተልትና ጥቕምታት ናይ ወጋሕታ ጸውታዊ ርክብ እምበኣር መወዳእታ ይብሉን ስለዚ ኩላትና ደቂ ሰባት ኣድላይነቱን ተራኡን ተረዲእና ኣብ ጉዕዞ ህይወትና ክንጥቀመሉን ተኻፈልቲ ናይቲ ባህርያዊ ረብሓ ክንከውንን ይግባእ